ሰላም ሰላም ክብራት ሐዋቴን ሐቴን ከመይ አለሁም ለሙ ደማ ሐንታ አርሲ ዘልኩ መጽየሎ ካርስ ተምስ ትብለ እንታይ ደሊኻ ንኣምላኽ ትስዕቦ አለኽ እንታይ ደሊኻ ንኣምላኽ ትስዕቦ አለኽ ዝተፈላለዩ ሰባት ናይ ዝተፈላለየ ተኸተልቲ እምነታት ወይ ሃይማኖታት ንኣምላኽ ብኽልተ ነገራት እዮም ዝስዕቦ ወይ ብኽልተ ምኽንያታት እዮም ዝስዕቦ ንሳተን ድማ እዚ ዝስዕበ እያ ቀዳመይቲ መቕፃዕቲ ፈሪሆ ካልኣይቲ ድማ ዓስቢ ብካል መገዲ ፈሪሃ ወይ ጥቕሚ ረብሓ እንደልዮም ማለት እዩ እንታይ ዓይነት ፍርሂ እንተደኣ ኢልና እቲ ዝፈርህዎ ካብ ሲኦል ካብ መቕፃዕቲ ካብ ገሃነመ እሳት ወይ ካብ ዝናይ ዘለኣለም ሞት ንኸይኣትዎ ዝፈርህዎ እዩ እቲ ኻልኣይ ዝደልይዎ ኣስቢ እንታይ ዓይነት ኣስቢ እዮም ዝደልዩ ተደኣ ኢልና ድማ ገነት መንግስቲ ሰማያት ወይ መንግስቲ ኣምላኽ ናይ ዘለኣለም ሂወት ክረኽቡ ዝደልይዎ ኣስቢ ወይ ዝመነዩ ወይ እዘን ክልተ ምኽንያታት እዮም ትስዕቦ ማለት እዩ ንብላ ብኻል መገዲ ኣስቢ እንተዘይህሉ ነይሩ ማለት መንግስቲ ኣምላኽ ገነት እንተዘይህሉ ነይሩ ወይ ድማ መቕፃዕቲ እንተዘይህሉ ነይሩ ማለት ሲኦል ካህን ምእሳት ናይ ዘለኣለም ሞት እንተዘይህሉ ነይሩ ክንደይ ሰባት ንኣምላኽ ዝስዕቦ መሃለዉ ነይሩ ብጣዕሚ ዘገርም እዩ ስለዚ ንኣምላኽ ካብዘን ክልተ ምኽንያታት ዝጠቐስናየን ንላዕሊ ንኣምላኽ ክትስዕቦ እንተዘይ ክኢልካ ብጣዕሚ ፀገም እዩ ማለት እዩ ረብሓን ጥቕምን ጥራይ ደሊኻ ንኣምላኽ ክትስዕቦ ንፍተን ወይ ድማ ፈሪኻ ፍርህን ረዓድን ደሪኽካ ጥራይ ንኣምላኽ ክትስዕቦ ንፍተን ብጣዕሚ ፅቡቅ ነገር ኣይከን ምክንያቱ ከከምቲ ኩነታት እዩ ኢኻ ትኸይድ ማለት እዩ ፈርኸ ኣለኻ ኣምላኽ ኣምላኽ ትብል ክርወካ ከሎ ድማ ኣምላኽ ትርስዕ ትኸውን ማለት እዩ ስለዚ ክብራት ኣሕዋቴ ሎሚ ንሂወትኩም ፈትሹ ሂወትና ንሕዘት ኩላ ንምንታይ ደልዩ ንምንታይ ናይ ብሓቂ ዶ ፍቕሩ ደሪኽና ፍቕሩ ማሪኽና ኢና ንኣምላኽ ንስዕቦ ዘለናስ ዋላስ በዚ ዝጠቐስናዮ ምኽንያታት ፈሪሄናን ወይ ጥቕሚ ገሊያ ረብሓ ዘለና ጥራ ኣምላኽ ልዕሊኡ ክምለኹ ልዕሊኡ ክሰዓብ ዝግብኦ ዓስቢ ይሃሉ ኣይሃሉ መቕፃዕቲ ይሃሉ ኣይሃሉ ደስ ኢልና ከምሉ ልብና ንኣምላኽ ክንስዕቡ ይግባእ እዩ ማለት እዩ ስለዚ ነዚታት ክንገብር እግዚኣብሔር ይሓግዘና ዝኾነ ንእሽተይ ነገር ቁርብ ተረዲእኹም ወይ ተማሂርኩም ክትኾኑ ተስፋ ንገብር ተስፋ ገብር ማለት እዩ ኣብ ቀፃለ ብካልእ ስጋብ ክንራኸብ ዘሰናይ የምና ምናልባት እዚኣ እንተደኣ ፈቲሑማ ሸር እንተደኣ ትጠቅምያ ተሃንፅያ እንተደኣ ኢልኩምሞ ናብ ካልኦት ሰባት ንክትበፅሕኻ
ሽርክ ትገብሩዎ የላብኩም ማለት እዩ ክሳብ ኣብ ቀፃል ንረኸብ ስስናዮ ሓውኩም ከዋኒ ኣርኣያየ ቻው